እግዚአብሔር አምላክና ዝተመስገነ ይሁን በጎይታና ኢየሱስ ክርስቶስ ሰላም ይብለኩም ንኹልኹም ኣብርሕኹን ኣብ ቀረባን ዘለኹም ህዝበይን ደቂ ህዝበይን እግዚአብሔር ኣምላኽና ሎሚ ድማ ግዜን ዕድልን ሂብና ቃሉ ክንመሃር ኢና ሎሚ ዓንቲ እንመሃሮ መቐፀልታ መፅሓፍ ግብሪ ሃዋርያት ሳልሳይ ጉዕዞ ናይ ሃዋርያ ጳውሎስ ኣብቲ ዝሓለፈ ግዜ ኣብ ኤፌሶን ከመይ ከም ዘገልገለን ዳሕራይ ድማ ነቶም ሽማግለታት ናይ ኤፌሶን ቤተ ክርስቲያን ናብ ሜሊጦስ ፀዊዑ ከመይ ከም ዝመሃሮምን ከም ዝመዓዶምን ርኢና ነርና ካብቲ ጳውሎስ ዝመዓዶምን ዝማኸሮምን ምኽሮታት ከመይ ንሱ ኣብ ቅድሚኦም ብቕንዕና ይመላለስ ከም ዝነበረ ብትሕትና ከመይ ይመላለስ ከም ዝነበረ ከምኡ ድማ ንኩላቶም ብንብዓት ንነፍሲ ወከፎም ይምዕዶምን ይመኽሮምን ከም ዝነበረ ርኢና ነርና ካብኡ ሓሊፉ እውን ንሱ ምስ ወፀ ብድሕሪኡ ነቲ መጓሰ ዘይንሕፉ ጨካናት ሰባት ከም ዝመፁ ተኸሉ ከም ዝመፁ ካብ ውሽጢ እውን ንርእሶም ደቂ መዛሙርቲ ዝገብሩ ሰዓብቲ ዝገብርዎም ናብ ክርስቶስ ግና ዘይመርሑ ክፉኣት ኣገልገልቲ ከም ዝመፁ እውን ተዛሪቦም ነይሩ ስለዚ ድማ መንፈስ ቅዱስ ንዓኻትኩም ኤጲስቆጶሳት ገይሩ ሸይሙኩም ኣሎ ነታ መጓሰ ኣምላኽ ክትሕልውዋ ምእታኒ ኢልዎም ነይሩ መንፈስ ቅዱስ ኤጲስቆጶሳት ገይሩ ዝሸመኩም ነታ ማሕበር ክርስቶስ ነታ ብገዛእ ደሙ ዘጥረያ ማሕበር ክርስቶስ ክትሕልው ጥራይ ዘይኮነስ ንርእስኹም እውን ክትሕልውዋን ክትጥንቀቑላን ኢሉ እዩ መንፈስ ቅዱስ ኤጲስቆጶሳት ገይሩ ሸይምኩም ኢልዎም ነይሩ ስለዚ ድማ ተጠንቀቑ ሓልውዋ ኢልዎም ምዒድዎም ድሕሪ ሕጂ ገፀይ ከምዘይትርዩ እነግረኩም ኣለኹ ኣነ ግና ብመንፈስ ተኣሲረ ናብ ኢየሩሳሌም ገፀይ ይኸይድ ኣለኹ ኣብ ኢየሩሳሌም እንታይ ከም ዝረኽበና ኣይፈልጥን ዝፈልጦ ነገር ተዳልዩ ፀበባን ማእሰርትን ከም ዝረኽበኒ መንፈስ ቅዱስ ኣብ ዘዛኣትኽዎ ከተማ ከምኡ ኢሉ ይዛረበኒ ኣሎ ኢልዎም ነይሩ ሎማ ዓንቲ ድማ መቐፀልታናት ክንርኢ ኢና ኩላትና ኣብ ዘለናዮ ኮይንና ርእስና ድነና ኣቢልና ንፀሊ ቅዱስን ዘላለማውን ዝኾንካ እግዚኣብሔር ኣምላኽና ናቦናን ብወድኻ ብኢየሱስ ክርስቶስ ስም ነመስግነካ ኣሎና ሎማ ዓንቲ ድማ ግዜን ዕድልን ስለ ዝሃብካና ክብሪ ንህበካ ኣሎና ብቓልካ ክትዛረበና ሕሹኽ ኢልካ ክትምዕደና ድማ ናባኻ ንፅሊ ኣሎና ጎይታ ቃልካ መእታን ክዛረበና ኩሉ እንትናና ንስኻ ትቆፃፀሩ ኣየራትና ንስኻ ትቆፃፀሩ ሰማያትናን ከባቢናን ኩሉ ንስኻ ትቆፃፀሩ ካብ ኩሉ ክፉእ ሓልወና ብሽም ተፍቅሮ ወድኻ የሱስ ክትብል ኣሜን እግዚኣብሔር ኣምላኽና ዝተመስገነ ይኹን መበል 21 ምዕራፍ መፅሓፍ ግብሪ ሃዋርያት ንሸይ ከንብብ እሞ ካብኡ ናብቲ ትምህርትና ክንኣቱ ኢና ኮነ ድማ ካባታቶም ተፈሊና ብመርከብ ምስ ተበገስና መገድና ኣቕንዕና ናብ ቆስ መፃና ንፅቢሒቱ ንሮዳስ ካብኡ ኸዓ ንጳጥራ ኣቶና ናብ ፍንቄ ትኸይድ መርከብ ምስ ረኸብና ኸዓ ብኣ ጌርና ንቐልና ንቆጵሮሳ ማዕዲና ርኢናያ ንፀጋምና ሃዲግናያስ ናብ ሶርያ ኣበልና ፅዕነት እታ መርከብ ኣብ ጢሮስ ዝራገፍ ነበረ እሞ ናብኣ ኣቶና ደቂ መዛሙርቲ ረኺብና ኣብኣ 7 መዓልቲ ቐነና እሞ ንሳቶም ብመንፈስ ተደሪኾም ንጳውሎስ ናብ ኢየሩሳሌም ከይድይብ ነገርዎ ኮነ ኸዓ እተን መዓልታት እቲኣተን ምስ ኣሕለፍና ክንከይድ ወፃና ኩላቶም ድማ ምስ ኣንስቶምን ደቀሙን ኮይኖም ክሳብ ወፃኢ እታ ከተማ ኣፋነውና ኣብቲ ገምገም ባሕሪ ኮይንና ኸዓ ተንበርኪኽና ጸለና ንሓድሕና ድሓን ዋዓሉ ተባሃሂልና ናብታ መርከብ ደየብና ንሳቶም እውን ነንገዝኦም ተመለሱ ንሕና ግና ብመርከብ ምኻድ ምስ ወዳእና ካብ ጢሮስ ናብ ጵቶልማዮስ በጻሕና ነቶም ኣሕዋት ሰላም ሚልና ኸዓ ምሳታቶም ሓንቲ መዓልቲ ውዓልና ንፅቢሒቱ ካብኣ ወፂና ናብ ቂሳርያ መፃና ኣብ ቤት ፊልጶስ ወንጌላዊ ካብቶም 7 ሰሓደ ዝነበረ ኣቲና ኣብ ኣቐኔና ንሱ ትንቢት ዝንበያ 4 ደናግላዋል ነበራ ሓያሎ መዓልቲ ምስ ገበርና ኣጋቦሱ ስሙ ነብይ ካብ ይሁዳ ወረደ ናባና መፂኡ ኸዓ ቅናት ጳውሎስ ወሲዱ ኣእዳውን ኣጋርን ብኡ ተኣስረሞ ንዋና ዘቕናት እዚኣ ኣይሁድ ኣብ ኢየሩሳሌም ከምዚ ገይሮም ኣሲሮም ናብ ኢድ ኣህዛብ ኣሕሊፎም ክህብዎ ዮም ይብል መንፈስ ቅዱስ በለ እዚ ምስ ሰማዕና ንሕና እቶም ደቂ ተዓድን ናብ ኢየሩሳሌም ከይድ ይብ ንጳውሎስ ለመና እዩ ጳውሎ ሽዑ ጳውሎስ ኣቱም እትበኺዩን ንልበይ እትሰብሩን እንታይ ትገብሩ ኣለኹም ኣነ ምእንቲ ስም ጎይታና የሱስ ኣብ ኢየሩሳሌም ንምሟት ድማ እምበር ንማእሰርቲ ጥራይ ኣይኮንኩን ተዳልየ ዘለኹ ኢሉ መለሰ ኣሎ ምስማዕ ምስ ኣብየና ኸዓ ፍቓድ ጎይታ ይኹን ኢልና ሓዳና እግዚኣብሔር ኣምላኽና ዝተመስገነ ይኹን ጳውሎስ ነቶም ኣብ ኤፌሶን ዘለዉ ሽማግለታት ተሰናቢትዎም ምስከደ ብመርከብ ገይሮም ክጓዓዙ ከለዉ ቤን ቤን ኣቢሉ ሓሊፉ
ናብ ቂሳርያ ከም ዝመጸ ገሊጹሉ ኣብ ክልተ ቦታታት ድማ ናይ ትንቢት መልእኽቲ መጺዎ መጀመርታ ኣብ ተቐዳማይ እግሩ ናብ ጢሮስ ምስከዱ ናይ ማለት እዩ ካብ መቆደንያ ተበጊሶም ብመርከብ ክኸዱ ከለዉ ቤን ቤን ኣቢሎም ከም ዝሓለፉ ገለገለ ዓድታት ክገልጽ ካባታቶም ተፈሊና ብመርከብ ምስ ተበገስና መገድና ቕንዕና ናብ ቆስ መጻና ቆስ እትበሃል ዓዲ ንጽብሒቱ ድማ ንሮዶስ ካብኡ እውን ናብ ጳጥራ ኣተና እዚኣተን እግረ መገዶም ዝኸድዎንን ዝኣትውዎንን ዘለዉ ከተማታት እየን ናብ ፊንቄ ትኸይድ መርከብ ምስ ረኸብና ከዓ ባጌርና ነቐልና ንፊንቄ ማለት ናይ ሕጂ ሊባኖስ በዓል ጢሮስን ሲዶናን ዘለዋ እዮ ናብኡ ትኸይድ ምስ ረኸብና ድማ ምሳታቶም ኮይንና ናብታ ፊንቄ እትበሃል ከተማ ኸይድና እዩ ዝብ ዘሎ ንቆጵሮስ ኣማዕዲና ርኢናያ ንጸጋምና ሓዲግናያ ናብ ሶርያ ኣበልና ጽዕነት እታ መርከብ ኣብ ጢሮስ ዝራገፍ ነበረ እሞ ናብኣ ኣተና ደቂ መዛሙርቲ ረኺብናስ ኣብኣ ሸውዓተ መዓልቲ ቀንና ናብ ጢሮስ ምስ ኣተዉ ኣብኡ ደቀ መዛሙርቲ ረኺቦም እዮም መን ዝመስከረሎም እዮም እዞም ደቀ መዛሙርቲ ኣብዛ ኣይተገልጽን ግን ኣመንቲ ኮይኖም ደቀ መዝሙር ክርስቶስ ኮይኖም ጳውሎስን እቶም ኣሕዋትን ናብኡ ምስ ኣተዉ ግና ኣብኡ ተቐቢሎሞም ጳውሎስ ድማ ምሳታቶም ሸውዓተ መዓልቲ ክቐኒ ከሎ ኢና ንርኢ ናታቶም እናገልግሎም ምሳታቶም እናተገላግለን እናገልግለን ሸውዓተ መዓልቲ ክቐኒ ከሎ መልእኽቲ ይመጽ እዩ እቲ ዝመፀ መልእኽቲ ጳውሎስ ናብ ኢየሩሳሌም ከይከይድ ብመንፈስ ቅዱስ ተደሪኾም ተዛሪቦም ናይ ገዛ ርእሶም ኣይነበረን ትምኒት ኣይነበረን ፍርሓት እውን ኣይነበረን ናይ ስጋ ሓሳብ እውን ኣይነበረን ኣብቲ ጽዑፍ ክገልጸልና ከሎ ከምዚ ይብለና ደቀ መዛሙርቲ ምስ ረኸብና ኣብኣ ሸውዓተ መዓልቲ ቐንና ንሳቶም ብመንፈስ ተደሪኾም ንጳውሎስ ናብ ኢየሩሳሌም ከይድይብ ነገር መንፈስ ቅዱስ ተዛሪብዎም ጳውሎስ ናብ ኢየሩሳሌም እንተዳ ደይቡ ኣብ ኢየሩሳሌም ሓደጋ ከጋጥሞ ከም ዝኽእል ብመንፈስ ቅዱስ ተደሪኾም ክዛረብዎ ከሎ ኢና ንርኢ ናይ ስጋ መልእኽቲ ኣይነበረን ካብ ናይ ገዛ ርእሶም ሓሳብ ኣይነበረን ግናኸ እቲ ጳውሎስ ሳልሳይ ጉዕዞ ክጅምር ከሎ ብመንፈስ ሓሰበ ዝበሎ ዳሕራይ ድማ ንሰብ ኤፌሶን ነቶም ሽማግለታት ክዛረቦም ከሎ ናብ ኢየሩሳሌም ብመንፈስ ተኣሲረ ይኸይድ ኣለኹ ብጀካ ጸበባን መከራን ማእሰርትን ከም ዝረኽበኒ እምበር ካልእ እንታይ ከም ዝረክብ ኣይፈልጥን ኢሉ ዝመስከረሎም ንሳቶም የረጋግጹሉ ኣለዉ ናብ ኢየሩሳሌም ምኻድ ማእሰርቲ ኣለዎ ናብ ኢየሩሳሌም ምኻድ መከራ ኣለዎ ናብ ኢየሩሳሌም ምኻድ ሽግር ከም ጻልካዩ ኢሎሞ መንፈስ ቅዱስ ከምኡ ምስ በሎም ንሳቶም ናብ ኢየሩሳሌም እንተዘይከድካ ይሕሸካ እዩ ጳውሎስ ግና ብዕላማ ናብ ኢየሩሳሌም ይኸይድ ስለ ዘሎ ምስ መንፈስ ቅዱስ ተማኺሩ ይኸይድ ስለ ዘሎ ጉዕዝኡ ኸቋርፅ ፈጺሙ ኣይገደፉ እኳ ደኣ ኣብ ተቐጺሉ ዘሎ ቓል እንታይ ከም ዝብል ክንሰምዖ ኢና ንሳቶም ከምኡ ምስ በልዎ ካብ ስጋ ኣይኮነን ንሳቶም ክጽልዩ ከለዉ መልእኽቲ መጽኦም ኣሎ እዚ ሰብ እዚ ኣብ ኢየሩሳሌም እስከደ ክእሰር እዩ ዝብል መልእኽቲ እቲሓደ ድማ ክጽልይ ከለዎ እዚ ሰብ እዚ ብኢየሩሳሌም እስከደ መከራ ክረኽቦ እዩ ዝብል መልእኽቲ እቲሓደ ክእሰር ከሎ ኣብ ኢየሩሳሌም ጸገም ክረኽቦ እዩ ዝብል መልእኽቲ እዮም ዘምፅኡ ዘለዉ ጳውሎስ ግና እዚ ፈሊጡ እንተረዲእዎን ናብ ኢየሩሳሌም ይኸይድ ነይሩ ንሳቶም ግና ስለ ዝፈርሑ ናብ ኢየሩሳሌም እንተዘይደየብካ ይሓይሽ ኢሎሞ ቁፅሪ 5 ኮነ ድማ እተን መዓልታት እቲኣተን ምስ ኣሕለፍና ክንከይድ ምስ ወፃና ኩላቶም ምስ ኣንስቶምን ደቆምን ኮይኖም ክሳዕ ወፃኢ እታ ከተማ ኣፋነውና ኣብቲ ገምገም ባሕሪ ኮይንና ከዓ ተንበርኪኽና ጸሊና ንሳቶምን ኣንስቶምን እታ ኣብ ጢሮስ ዝነበረት ቤተ ክርስቲያን ስድራ ዝኾኑ ቆልዑት ዝነበርዎም ኣንስቲ ዝነበሮም ሰብኡት ዝነበርዎም ኣመንቲ ደቀ መዝሙር ስለ ዝነበሩ እዚ መከራ እዚ ነጊሮምዎ ጳውሎስ ምስማዕ ምስ ኣብዮም ከፋንዉ ወኢሎም ክሳዕ ትገምገም ባሕሪ ከይዶም ደስ ዝብለካ ኣብኡ ኮይንና ብሓባር ጸሊና ይብል ተንበርኪኽና ብቲ ገምገም ባሕሪ ኮይንና ጸሊና ንሳቶም ንጳውሎስ ኣማዓቂቦሞ እዚ ከምዚ ዝኣመሰለ ጅግና ንወንጌል ድማ ዝተወፈየ ናብ ኢየሩሳሌም ክኸይድ ከሎ ጸበባ ከም ዘለዎ ትዛረብ ኣለካ መንፈስ ቅዱስ ንስኻ ባዕልኻ ክትሕልዎ ክጥንቀቐሉ ካብ ኩሉ ክፉ ድማ ክትስውሮ ናባኻ ንማዓቁበካ ኣለና ኢሎም ዝጸለይሉ መድረኽ እዩ ነይሩ ናብ ኢድ ጎይታ ዘማዕቀብዎ ግዜ እዩ ነይሩ ብፍላይ እዞም ሰብ ጢሮስ ሰብ ሓዳር ሰብኣይና ኣንስትን ደቅን ኮይኖም ብሓንሳብ ኮይኖም ምስ ጳውሎስ ኣብ ገምገም ባሕሪ ኣዝዮም ኣምሪሮም ከም ዝጸለዩ ኣብቲ ጽሑፍ ይነግረና ስለዚ ድማ ጳውሎስ ናቶም ጸሎትን ናቶም ደገፍን ተቐቢሉ ናብ ቂሳርያ ክኸይድ ከሎ ኢና ንሪኦ ከም ብበየ እቲ ጽሑፍ ኣብቲ ገምገም ባሕሪ ኮይንና ከዓ ተንበርኪኽና ጸለና ንሓድሕና ድሓን ዋዕሉ ተባሂልና ከዓ ናብታ መርከብ ደየብና ንሳቶም እውን ንገዝኦም ተመልሱ
ሕና ግና ብመርከብ ምኻድ ምስ ወዳና ናብ ጢሮስ ካብ ጢሮስ ናብ ጲቶልማዮስ በፃሕና ነቶም ኣሕዋት ሰላም ኢልና ኸዓ ምሳታቶም ሓንቲ መዓልቲ ውዓልና ንፅቢሒቱ ኸዓ ወፂና ናብ ቂሳርያ መፃና ናብ ቤት ፊልጶስ ወንጌላዊ ካብቶም ሸውዓተ ሓደ ዝነበረ ኣቲና ኣብኣቐለና እዚ ፊልጶስ ተባሂሉ ዘልዮ ኣብ ቂሳርያ ዘልዮ ጳውሎስ ኣበይ ከምዝ ነበረ ክገልጽ ከሎ ካብቶም ሸውዓተስ ሓደ እንታይ ማለት እዩ ኣብ ወንጌል ኣብ ግብሪ ሃዋርያ ሸርሻይ ምዕራፍ ክንርኢ ከለና እቲ ዕዮ እናገፍሐ ምስ ከደ ነተን መበለታት ናይ ፅርኢ ዝነብራ ክጎሲዎን ምስ ጀመሩ ንሳተን ናብ ሃዋርያት መፅን ምስ ማረራ ሃዋርያት ድማ ንሕና ቓል ኣምላኽ ገዲፍና ኣብ ምስራዕ ኣንጌራ ኢናኣቱን ኢና ንሕና ቓል ኣምላኽ ገዲፍናስ ናብ ካልእ ኣይናኣቱን ኢና ስለዚ ድማ ካብ ማእከልኩም መንፈስ ኣምላኽን ጥበብ ኣምላኽን ዝመሊኦም ሕረይ እሞ ንሳቶም ነዚ ጉዳይ ዝነመዝዞም ንሕና ግና ኣብ ስብከትን ኣብ ትምህርትን ኣብ ቃል ኣምላኽን ኣብ ጸሎትን ንጸንዕ ምስ በሎም እዚ ነቲ ህዝቢ ባህ ስለ ዘበሎም ሸውዓተ ሰብ ተመሪፆም ካባታቶም ሓደ ድማ ፊልጶስ እዩ ኣብቲ ዝሓለፈ ሻምናይ ምዕራፍ ርኢናዮ ነርና ብምኽንያት ስደት ፊልጶስ ድማ ናብ ሰማርያ ከም ዝኣተወ ኣብ ሰማርያ ድማ ወንጌል ከም ዝሰበኸሎም ኣብ ሰማርያ ድማ ክርስቶስ ከም ዝሰበኸሎም ኣጸቢቕና ርኢና ነርና ነቲ ገዛኢ መንፈስ ኣብ ሰማርያ ዝነበረ ንዘመናት ዝኣክል ዝምልኽ ዝነበረ ስምዖን ዝተባሃለ ጠንቋል እዩ እዚ እዩ እቲ ዓብዪ ሓይሊ ኣምላኽ እናበሉ ዓበይቶምን ናእሾምን ፅን ዝብልዎ ዝነበሩ ፊልጶስ ምስ ኣተወ ግና ነቲ ገዛ መንፈስ ስለ ዝወቕዖ ኣብ ሰማርያ ሓርነት ክኸውን ከሎ ርኢናዮ ነርና እዚ ኣብዝሓለፈ ግዜ ተማሂርና የ ፊልጶስ ኣዝዩ ሓያል ዝኾነ ምስ እስጢፋኖስ ድማ ሓቢሮም ዝተመዘዙ ነቲ ዕዮ ምስራዕ እንጌራ ግና ኸ ክሳዕ ክንዲዚ ጸጋ ዝነበሮ ሰብኣይ ከም ዝነበረ ብቲ ዝሓለፈ ግዜ ርኢናዮ ነርና ኢና ዳሕራይ ድማ እቲ ኢትዮጵያዊ እቲ ስሉብ ኢትዮጵያዊ መፅኡ ኣብ ኢየሩሳሌም ሰጊዱ ክምለስ ከልዮ መፅሓፍ ኢሳይያስ የንብብ ስለ ዝነበረ ነቲ ምስክርና መንኣመኖ ቕልፅም እግዚኣብሔር ከ ንመን ተጋደሉ እናበለ ዓው ኢሉ የንብብ ስለ ዝነበረ መንፈስ ቅዱስ ድማ ንፊልጶስ ኪድ ናብዚ ሰብኣይ እዚ ይርኸቦ ናብታ ቕንዕቲ እትበሃል መገዲ ኺድ ኣብኡ ድማ ክትሰርሕ ኢኻ ምስ በሎ ናብኡ ምስ ከደ ሰረገላ ረኺቡ እዚ ኣብታ መንግስቲ ህንደኬ እትበሃል ኣዛዝ ኩሉ ገንዘባ ዝነበረ ሰብኣይ ክሰግድ ኢሉ ናብ ኢየሩሳሌም መፅኡ ዝነበረ ሰብኣይ ንዕኡ ፊልጶስ ዝተንብቦ ዘለኻ ዝትፈልጦ ዲኻ ኢልዎ ሰብ ከይገለፀለይ እሞ ከመይ ገይረ ክርድ እዚ ሰብኣይ ዝስ ብዛዕባ ርእሱ ድዩ ብዛዕባ ካልእ እዩ ዝዛርብ ዘሎ ምስ በሎ ካብዚኣ ተበጊሱ ብዛዕባ የሱስ ከም ዝመስከረሉ ፊልጶስ ርኢና ነርና የሱስ ንስ ወዲ ኣምላኽ ምዃኑን መድሓንን ምዃኑን ብኡ እንተኣሚኑ ናይ ዘለኣለም ሂወት ከም ዘለዎ ፊልጶስ መስኪሩሉ እዩ ሽዑኡ ድማ ክኸዱ ከለዉ መገዲ ምስ ረኣየ ማይ ምስ ረኣየ ከይጥመቕ እንታይ ይኽልክለኒ ኢልዎ ብጎይታ ናይ የሱስ ክርስቶስ ተኣሚንካ ዋላ ሓንቲ ዝኽልክለካ የለን ምስ በልዎ እወ የሱስ ወዲ ኣምላኽ ምዃኑ ኣምን ኣለኹ ምስ በሎ ፊልጶስ ኣብቲ ሩባ ኣጠሚቕዎ ዳሕራይ ድማ ካብኡ ምስ ወፀ መንፈስ ቅዱስ ንፊልጶስ መንዘዖ እዩ ዝብለና ካብኡ ወሲዱ ኣብ ካልእ ኣባዛጦን ዝበሃል ቦታ ናይ ፊልስጥኤም ከቕምጦ ኸሉ ኢና ንርኢ ብድሕሪኡ ፊልጶስ ካብዛ ግዜ እዚኣ ወፂኡ ኣበይ ይቕመጥ ነይሩ እንተዳ ኢልና ኮይንና ኣብዛ ከተማ እዚኣ ኣብ ከተማ ቂሳርያ ይቕመጥ ነይሩ ኣብታ ፅሑፍ እውን ኣብታ ሸምናይ ምዕራፍ ከማ እዩ ዝብል ካብኡ ወፂኡ ናብ ኣዛጦን ካብኡ ድማ ናብ ቂሳርያ ከም ዝመፀ ኣብቲ ፅሑፍ ይገልጠልና ስለዚ ኣብኡ ኮይኑ ተመርዒው ወሊዱ ኣርባዕተ ደናግል እቋዳ ነቢያት ዝኾና ንኣምላኽ ዝፈርሓ ድምፂ ኣምላኽ ዝፈርሓ ኣዋልድ ከም ዘምፀ ድማ ኣብቲ ፅሑፍ ይነግረና ዝገርም እዩ ስለዚ ድማ ጳውሎስ ድሕሪ ነዊሕ ዓመት ምስ ፊልጶስ መዓስ ራኸብ ኣለዎ ተዳ ኢልና ኮይንና ዝገርም እዩ ጳውሎስ ፊልጶስ ንምንታይ ናብዚ ቦታ ዝመፅኡ ኢልና ተዳ ሓቲትና ኮይንና ጳውሎስ ነታ ማሕበር ስለ ዝበተና እዩ ሻምናይ ምዕራፍ ተዳሪእናዮ ኮይንና ግብሪ ሃዋርያት ከምዚ ኢሉ ይዛረበና ከምብቦ ፅቡቕ ስለ ዝኾነ ነቲ ሓሳብ ከምብበልኩም እየ ሻምናይ ምዕራፍ ግብሪ ሃዋርያት ከምዚ ይብል ሳኦል ድማ ካብ ፍቕዲ ሓደ ሳኦል ድማ ንምቕታሉ ሰሚሩ ነበረ በታ መዓልቲ እቲኣ ነታ ብ ኢየሩሳሌም ዘላ ማሕበር ብርቱዕ ምስጓ ኮነ ብዘይ ሃዋርያት ከዓ ኩሎም ናብ ሃገር ይሁዳን ሰማርያን ተበተኑ እግዚኣብሔር ዝፈርሑ ሰባት ድማ ንስጢፋኖስ ቀበርዎ
برتوع بخياتون بخيلو ساول قنا نتا محبر يتفا نبابايتي ناتو سبوتنا نستنسد سعيو أبيت ما سرتيتوهم نبر إنتوهم متبتون قنا قالوا انجيلنا نقرو زرو فيليبوس كا نبحان تختما سماريا وريدو كرستوس سبخلو فيليبوس كاب يورساليم زو تسلو زلو باولوس لزا سادو ديو ጳውሎስ ብነድሪ ነታ ማህበር የሳደዳ ስለዝነበረ ሰስሒቡን አቤት ማሰርቲ እቱ ይገርፎምን ይቀትሎምን ስለዝነበረ ፊሊጶስ ድማ ድምግኛት ዝስደት እዚ ከብየሩሳሌም ሃዲሙ ናብ ሰማርያትዩ ካብ ሰማርያ ድማ መንፈስ ቅዱስ ምስላኾ ድማ ናብቲ እትስሉ ኢትዮጵያዊ ረኺቦ ካው ድማ በመንፈስ ቅዱስ ተነጢቁ ድማ ናብ ካልእ ቦታ ኸይዱ ካብታ ቦታ ቲኣብ ድሕሪ ወፂ ድማ ኣብ ቂሳርያ ይቕመጥ ነይሩ ሸምናይ ምዕራፍ መሊሰ ካብ ፍቕዲ 39 ክንብበይ ከማይ ምስ ወፁኻ መንፈስ ቅዱስ ንፊልጶስ መንዞ እቲ ስሉብ ኢትዮጵያዊ ባህ ኢልዎ መገዱ ከደንበር መሊሶ ኣይራይን ፊልጶስ ካ ኣብ ኣዛጦን ተረኽበ ናብ ቂሳርያ ክሳዕ ዝመፅእ ካ ናብ ኩለን ከተማታት እናዞረ ወንጌል ይሰብኽ ነበር ካብዛ ቦታ እዚኣ እዛ ቦታ እዚኣ ኣበይ መሲልኩም መልኣኽ ቁፅሪ 26 መልኣኽ እግዚኣብሔር ግና ንፊልጶስ ተንሱ እሞ በታ ናብ ኢየሩሳሌም ንጋዛ እተውርድ መገዲ ናብ ደቡብ ኣቢልካ ኺድ ንሳ ኸዓ ባዲማ ኢሉ ተዛረቡ ራይዎ መልኣኽ እግዚኣብሔር መፂኡ ናብታ ናብ ጋዛ እተውርድ መገዲ ናብ ኣኺድ ኣብኣ ድማ ስራሕ ኣለኒ ዝሎ ሕጂ ጴጥሮ ፊልጶስ ኣብ ሓደ ግዜ ኣብ ሰለስተ ከተማታት ክረኣይ ክሎ ኢና ንርኢ ኣብ ጋዛ ፀኒሑ መንፈስ ቅዱስ ምስ መንዝዖ ድማ ናብ ኣዛጦን መፂኡ ካብ ኣዛጦን ድማ ወፂኡ ኣብ ቂሳርያ ክቕመጥ ከሎ ኢና ንርኢ እዚ ናይ መንፈስ ቅዱስ ስራሕ እዩ ስለዚ ብምክንያት ጳውሎስ እዚ ስደት እዚ ኣሳዲድዎ እዩ ጳውሎስ ፊልጶስ ናብ ቂሳርያ መፂኡ ኣብ ቂሳርያ ተቐሚጡ ዘሎ እግዚኣብሔር ድማ ብኡ ተጠቂሙ ድማ ይሰርሕ ነይሩ ሓዳር ሂብዎ ናብራ ሂብዎ ኣርባዕተ ደናግል ወሊዱ ሓዳር ገይሩ ኣብ ቂሳርያ ድማ ዓባይ ቤተ ክርስትያን ነብያት ዘለዋ ገይሩ ድማ ኣብኡ ይቕመጥ ነይሩ ጳውሎስ ድሕሪ ነዊሕ ዓመት ኣስታት ድሕሪ 20 ዓመት ካብቲ ስደት ንየሩሳሌም ዘሳደዳ ዳሕራይ ጎይታ ተቐቢሉ ኣብ ቀዳማይ ጉዕዞ ኣገልጊሉ ኣብ ካልኣይ ጉዕዞ ኣገልጊሉ ኣብ ሳልሳይ ጉዕዞ ክመፅእ ከሎ ምስ ፊልጶስ ኣብ ቂሳርያ ተራኺቦም እንታይ ኢሎም ኣዕሊሎም ምኾኑ ፊልጶስ ዘኪሩሉ ይኸውን እዩ ተሳደደና ከለኻ ስዝከረካዶ ሰሲዒብካ ክትኣስር ከለኻ ስዝከረካዶ ኣነ ኳ ሓደ ኻባታቶም እየ ካብቲ መዓትቲ ዘምለጥኩ እኳየ ካቢድ ማእሰርቲ ዘምለጥኩ ካቢድ መግረፍቲ ዘምለጥኩ እኳየ ሽዑ ድማ ኣነ ናብ ሰማርያ ኣትየ ናብ ሰማርያ ምስኣተኹ ድማ መንፈስ ቅዱስ ብኣይ ተጠቂሙ ብዙሕ ዕዮታት ዓይ ብድሕሪኡ ድማ ንሓደ ስሉብ ኢትዮጵያዊ ኣጠሚቐዮ መንፈስ ቅዱስ መንዚዑ ናብ ኣዛጦን ወሲዱኒ ካብኡ ድማ ናብ ቂሳርያ መፅ ኣብዚ ድማ ትርየኒ ኣለኻ ንኣምላኽ ወንጌላዊ ኮይነ የገልግል ኣለኹ እዘን ትርየን ዘለኻ ዋልድ ድማ ኣርባዕተ ነቢያት ኣምላኽ ይብንሎ ስለዚ ድማ ኣብዚ ኮይና ነገልግል ኣለና ኢሎም ብሓንሳብ ይዕሊሎም እዮም ግድን እዩ ዝኸዕልልዎ ኣሕዋት ድሕሪ ነዊሕ ዓመት እዮም መሊሶም ዝራኸቡ ዘለዉ ኣሳዳድን መከራ ዝረኸቦ ሰብኣይ ስለዚ ድማ ኣብ ቂሳርያ ምስ መፀ እዚ ሓሳብ እዚ ከምዚ ኮይኑ ራእይዎ ንፅቢዒቱ ካብኣ ወፂና ናብ ቂሳርያ መፃና መበል 21 ምዕራፍ ፍቕዲ 8 እየ ዘነብብ ዘለኹ ንፅቢሒቱ ካብኣ ወፂና ናብ ቂሳርያ መፃና ኣብ ቤት ፊልጶስ ወንጌላዊ ካብቶም 7 ሓደ ዝነበረ ኣቲና ኣብ ኣቐኒና ንሱ ትንቢት ዝንበያ 4 ደናግል ኣዋልድ ነበረ ሓያሎ መዓልቲ ምስ ቀኒና ኣጋበሱ ስሙ ነቢይ ካብ ይሁዳ ወረደ ናባና መፂኡ ኸዓ ቅናት ጳውሎስ ወሲዱ ኣእዳውን ኣጋሩን ብኡ ተኣሰር እሞ ንዋና እዛ ቕናት እዚኣ ኣይሁዳ ብኢየሩሳሌም ከምዚ ገይሮም ኣሲሮም ናብ ኢድ ኣህዛብ ኣሕሊፎም ክህብዎ እዮም ይብል መንፈስ ቅዱስ ዝበለ እዚ ኣጋቦስ እዚ ሓያል ዝኾነ ነቢይ ካብ ዓዲ ናብ ዓድና ተንቀሳቐሰ ዘገልግል ዝነበረ ቅድሚ ሕጂ እውን ናብ ኣንጾኪያ መፂኡ ኣብ ዘላ ዓለም ጥሜት ከም ዝኸውን ዝተነበየ እዩ ሕጂ ድማ ናብ ቂሳርያ መፂኡ ኣብቲ ጳውሎስ ዘለዎ ድማ መፂኡ ሓደ ትንቢት ተነቢዩ ሓያሎ መዓልቲ ጌርና ኣብኡ ምስ ፊልጶስን ምስቶም ካልኦት ኣሕዋትን እናጸለዩ ጳውሎስ እናገልገሎምን እናመሃሮምን ስቀኒ እዩ ሃንደበት ኣጋቦስ መፂኡ ኣብ ማእከሎም ቅናት ናይ ጳውሎስ ወሲዱ ናይ መን ከም ምዃና ኣይፈልጥኒ ግና ኸ ኣልዒሉ ከምዚኣ ገይሩ ጠልጠል ኣቢሉ ንዋና እዛ ቕናት እዚኣ ኢዱን እግሩን ድማ እስር ኣቢሉ ኣይሁድ ከምዚ ገይሮም ኢዱን እግሩን ኣሲሮም ናብ ኣህዛብ ኣሕሊፎም ክህብዎም እዮም ይብል መንፈስ ቅዱስ ኢሉ ተዛሪ ብጣዕሚ ዝገርም እቲ ትንቢት ንርአዮ ናብ ኢየሩሳሌም ኣይትኺድ ኣይበለ
ተመለስ ብለካለው አይበለ እታ መንፈስ ቅዱስ ዝበለው ትክክለኛ ዝኾነት አብ ኢየሩሳሌም ከምዚ አገሮም አሲሮም አህሊፎም ኩቡኻዮምና ባህዛ በል ተባይሉ ከም አይሉ ክንደይ አሎ ጌጋ ትንቢት ዝውስኽ ገሌና ዚኣተን ንሰምዕ መንፈስ ቅዱስ ናብ ኢየሩሳሌም ኣይትደይብ ይብለካሎ ተመለስ ምበልና ዮ ኔርና እቲ ትንቢት ሓቀኛ ክነሱ ካብ እግዚኣብሔር ተቐቢልና ዮ ክነስና ግና ኸ መንፈስ ቅዱስ ዘይበለና ክንውስኽ ንኽእል ኢና ናብ ኢየሩሳሌም ኣይትደይብ ኣይበለን ፊልጶ አጋቦስ ኣብ ኢየሩሳሌም መከራ ከም ዘለዎ እዩ እንታይ ዝገብረሉ ዘሎ ኮንፊርም ዝገብር ዘረጋግፀሉ ዘሎ ኣብ ኢየሩሳሌም መከራ ኣለካ ኢልዎ ኣሲሮም ኣሕሊፎም ክቡኻዮም ኢልዎ ዝገርመኩም ግና ናይ ሰብ ኣተሓሳስባን ናይ መንፈስ ቅዱስ ኣተሓሳስባን በበይን እዩ ጳውሎስ ነዚ ይፈልጥ ነይሩ እዩ ኣብ ጢሮስ ክነግርዎ ከለዉ ናብ ኢየሩሳሌም ኣይትደይብ ክልዎ ከለዉ ይርድኦ መከራ ከም ዘሎ ምክንያቱ ንሰብ ኤፌሶን ኣቐዲሙ ነጊርዎም እዩ ኣነ ናብ ኢየሩሳሌም ይኸይድ ኣለኹ ኣብ ኢየሩሳሌም እንታይ ከም ዝረኽበና ኣይፈልጥን ኣብዘዝኣትኽዋ ግና መንፈስ ቅዱስ መከራ ኣለካ ሽግር ኣለካ ማሰርት ኣለካ ይብለኒ ኢልዎ ሕጂ ድማ ኣጋቦስ መፂኡ የረጋግፀሉ ኣሎ ጳውሎስ ንጳውሎስ እዚ ሓዱሽ ኣይኮነን ነቶም ኣብኡ ዝነበሩ ንፊልጶስን ነተን ኣርባዕተ ደናግልን ነቶም ኣብኡ ዝነበሩ ኩሎምን ነቶም ምስኡ ዝኸዱ በዓል ሉቃስን ኣሰንቢድዎም እዩ ሽዑ ንሳቶም ልቦም ተሰይሩ ንጳውሎስ ድማ ክኸስርዎ ኣይደለዩን ከም ሰብ ድማ ክሓስቡ ጀሚሩ ከምቲ ናይ መንፈስ ቅዱስ ዘይኮነስ ከምቲ ናይ ሰብ ክሓስቡ ጀሚሮም ምሰምዑ ሰንቢዶም ሽዑ ብስጋ ክምዕድዎ ከለዉ ኢና ንርኢ ሓደ ግዜ ጴጥሮስ ከምኡ ገይሩ ነይሩ ጎይታ ናይ የሱስ ክርስቶስ ናብ ኢየሩሳሌም ከም ዝኸይድ ኣብኡ ድማ ከም ዝሕዝዎ ኣሕሊፎም ከም ዝህብዎ ኣብ ዕንጨይቲ ከም ዝስቀል ከም ዝቕተል ክዛረቦም ከሎ ጴጥሮስ ንጎይታ ናይ የሱስ ክርስቶስ ወሲዱ ንበይኑ ክምዕዶ ከሎ ኢና ንርኢ ኣብቲ ፅሑፍ ገንሖ እዩ ዝብለና ጴጥሮስ ድማ ንየሱስ ከምዝ እናበለ ገንሖ ስለምንታይ ከምዝተሓስብ ስለምንታይ ከምዝ እትዛረብ ኢልዎ ጎይታ ግን መን ይዛረብ ከም ዘሎ ፈሊጡ ኣብኡ እንታይ ኢልዎ ኪድረሓቅ ሰይጣን ኢልዎ ግና ኸ ብኣጥራይ ኮነን ጠጠው ኢሉ ጎይታ ናይ የሱስ ክርስቶስ ጴጥሮስ ብምንታይ ይዛረብ ከሎ ከም ዘሎ ኣስተውዒሉ እንታይ ኢልዎ መሲልኩም ኪድረሓቅ ካባይ ሰይጣን ናይ ሰብ እምበር ናይ ኣምላኽ ኣይተሓስብን ኢኻ ናይ ሰብ እምበር ናይ ኣምላኽ ኣይተሓስብን ኢኻ ኢልዎ ከም ኣተሓሳስባ ስጋ ኢኻ ተሓስብ ዘለኻ ኣነ ግና ነዛ ፅዋዕ እዚኣ ክወስዳ ተፀዊዐ ኣነ ግና ነዛ ፅዋዕ እዚኣ ክወስዳ ተመዚዘ ተመዲበ ስለዚ ናይ ግድን ክወስዳ ኣለኒ ስለዚ ንስኻ ከም ኣተሓሳስባ ሰብ ኢኻ ተሓስብ ዘለኻ ኢ እዞም ሰባት እዚኣቶም እውን ትንቢት ናይ ኣጋቦስ ምስ ሰምዑ ከም ኣተሓሳስባ ሰብ ክዛረቡ ከለው ኢና እንታይ ከም ዝብሉ ድማ ንስማዓዮ ፍቅድ 11 ናባና መፂኡ ከዓ ቅናት ጳውሎስ ወሲዱ ኣእዳውን ኣእጋሩን ብኡ ተኣስር እሞ ንዋና እዛ ቅናት እዚ ኣይሁድ ኣብ ኢየሩሳሌም ከምዚ ገይሮም ኣሲሮም ናብ ኢድ ኣህዛብ ኣሕሊፎም ክህብዎ እዮም ይብል መንፈስ ቅዱስ በለ እዚ ምስ ሰማዕና ንሕናን እቶም ደቂ እቲ ዓድን ናብ ኢየሩሳሌም ከይከይድ ንጳውሎስ ለመናይ እዚ ትንቢት እዚ ምስ ሰምዑ እንታይ እዩ ፍቓድካ ኢሎም ንእግዚኣብሔር ክሓቱ ኣይደለዩ መደብካ እንታይ እዩ እግዚኣብሔር ክንፈልጥ ንደሊ ኢና ኣይበሉን እዚ ከምዚ ዝኣመሰለ ኣገልጋሊ ክንከስሮ ኣይንደልን ኢና እግዚኣብሔር ኣምላኽ ብዘይ ምስትኡ ዓሉድ ዩ ዝኸይድ ዘሎ ወይስ ንስኻ ብኡ ክትሕልፎ ድሌትካ እዩ እንታይ እዩ ድሌትካ ኢሎም ኣይሓተቱ ንዳንኤል እንተዳሪናዮ ኮይንና ናብ ኣፋ ናብስ ክድርበይ ከልዮ እቲ ንጉስ ፍታዊ ኣይነበረን ዳንኤል ንዓንዲ ሕራ ይበሎም ነዞም ሰባት ኣነ ናብ ሓዊ ናብ ኣፋ ናብስ ክድርብየካ ኣይደለ ኣይሰምዖን ካብ ኣፋ ናብ እስከ ድሕነኒ ዝኽእል ኣምላኽ ኣሎ ብኡ ክሓልፍ ፍቓዱ እንተኮይኑ ፍቓዱ ይኹን ኢልኣት እዩ ግና ኸ ናብስ ወላ ሓንቲ ይገበርዎም እቶም ሰለስተ መንሳያት እውን እንተዳሪናዮ ሲድራቅ ሚሳቅ ኣብደነጎ እውን እንተዳሪናዮ ኮይንና እቲ ሓዊ ብ7ተ ዕፅፊ ሃልሃል ክብል ከሎ ዕድል ተዋሂብዎም ነይሩ እንተ ደኣ ነዚ ስእልን ምስልን ሰጊድኩም ኮይንኩም ክምሕረኩም እየ ንስሳቶም ግና እግዚኣብሔር ኣምላኽ ካብዚ ንስኻ ዘዳልኻዮ ሓዊ ከድሕነና ይከኣሎ እዩ ከድሕነና ፍቓዱ እንተዘይኮይኑ ግና ነቲ ዘቆምካዮ ምስሊ ኣይንሰግድን ኢና ኢሎ ሞ ምክንያቱ ብኡ ክሓልፉ እግዚኣብሔር ክሕልፎም ከም ዝኽእል ይፈልጡ ነይሮ ከሕልፈና እንተዘይፍቐደ ከድሕነና ካብ ሓዊ እውን እንተዘይፈቐደ ንሕናስ ብሓዊ ዳኣ ንሓልፍ እምበር ነዚ ነገር እዚ ኣይንሰግድን ምክንያቱ ንፍቓድ ኣምላኽ ዝፈለጡ ሰባት እዩ እዞም ሰባት እዚኣቶም ግና ምስ ሰምዑ ሰንቢዶም ኣዝዩ ዝገርመኒ ኣብ ኩሉ ጉዕዙ ምስኡ ዝነበረ
ولا وانجيل اول قاس كمان بذا حساب زي توسيدي ولا وانجيل او فيليبوس بذا حساب زي توسيدي ولا تنربعه دناجل بذا حساب زي توسيدنين اتن نبيا اتن دمص املاح تسمع اغزابير كفقادو دين لن اي حسبان اكدا نباولوس لبو خصبر وخلو ابو اغرو وديقوم بجاخانا ولا ابتو صحف انا نبعو يبلنا بجاخا باولوس اي تخيد بجاخانا بزمكرا زي تخيد كنكسركا عين دن طعوم زمسل جناخ فقاد املاح زي كون صبو زمسل جناخا كاب علاما املاح زبكر صبو زمسل جناخا معنكفي مونياتو سيطان بلحتنيا سلازغونه كابتك زيابير زي صوعكا علاما متانك توصي دليو زي قسقسو نقري يلبون باولوس ملسو قنا نسمعيو ازم استمعنا نحنا نتوم دك عدن نبي رساليم كيديب نباولوس لمنايو شعو باولوس اتوم التبخيون نلبي تصورون انتاي تقبرو على اللوخم ميلو اتوم التبخيون نلبي تصور كل من وخلو انا نبعيهم لمي نمو انا بخيهم لمي نمو سمعوا لخا اقابوس حكينا نعملاخ نبيو اصيرو محليفهم كبخايهم تقرفي خايو لخلو باولوس معنا ندو يلمو بجاقا نو باولوس حراي بلنا يلمو نو باولوس لبوخ سعز سبه مونياتو نساتهم فقاد املاخ تاي مخانو ايستو عالون باولوس قنا فقاد املاخ كم جمع رافليتي مونياتو نسافيلي افيسون كزاروهم كلو انا بمنفست اسيره نبي يرسالي مخيد الله فقد املاك فصميله نبي يرسالي مخيد الله ولاون كحسب كله بمنفس حسبه ازله نايغزارو صح حساب المخرن اي نبرن مس منفس قدس تسامامي عيو غيرو مكرا خمزلو شجر كمزلو فليتو نسبي فيسون انتايلو ابي يرسالي بجكا ماسرتن مكران انت زي كوينو قال انتاي كمزرخبن اي فلتني زفلتو نغرتلو انا اما سرت خمزاتو اما كرا خمزاتي انا دما نزي تدالي يخيد الله خيلو غناخه فيليبوس زلو وانجيلو لوقاس زلو اربعه دناغل اوالد نبيات زلو كلوت عبيتني املاح سباتونا وشوم زنبرو انا بخيون انا نبعون نباولوس كلمن وخلو ري باولوس دما انتاكم تغورو زلو ما انتم تبخيون نلبيت صبرون زلهم نلبين دحري تملسو لهم نعي انكفات تخونن لهم شعو باولوس بيناي منفسن بيناي درخيتين يخيد كم زلو او خجلصلنا شعو باولوس انتم تبخيون نلبيت صبرون انتاي تغورو لهم انا منت اسم غيتانا يسوس ابي يرساليم نمومات دمانبر نما سرت تراي كواي كونكون تدالي زلو خيل ملسلم ما يخطعن اي خطعن انا كو نماسرت ترايي ايكونكون انا كو نمغرفت ترايي ايكونكون انا ولا نموت منتي سم غيتانا يسوس كريستوس نمكرا ترايي زيكونس نمومات وانت داليلو ابي يرساليم موت انت منسيني ابوخ موت انا تداليلو منتو وانجيل نمكرا ترايي ايكونكون تداليي زلهو نماسرت ترايي ايكونكون منفس قدوس نماسرتي وتزاريبني انا غنا كاو حادث قمت نقدميت حليفه نموت وانت داليلو يلي ሞቱን እንተቆይኑን ከመውት ለንተ ወንጌል ይለ ተዳሌ ስለምንታይ ልበይት ሰብሩ አለሁ ስለምንታይ ሐሳብ አምላክ ዘይት ፈልጡ ስለምንታይ ምክር አምላክ ዘይት ፈልጥ ይሉ ጳውሎስ ከገን ሐምከሌላ ነር ያ ኸጣዕ አዚን ልብኻ ኃይል ዝመልኦ አዚን ልብኻ ዘጽንዖ አዚው መከራክት ፈርሖ ከመዘይብልካ ዘተባብዕ ዝኾነ ቃል ይዘዛርብ ዘለ ጳውሎስ ለዕሉኹን ድማ ፍቃድ ናይ መንፈስ ቅዱስ አጸቢቁ ዘተረደን زستو على المخانو دما بنصري يجلسلنا كثيره متمحوات زبلون اسمعي شعو باولوس انتم تبغيون لبيت تصبرون انتي تغبروا عليكم انا منت اسم يسوع كرستوس ابي يرساليم نمومات مندر نما سرت تراي ايكون كنت دال يزلخو يملسلهم مسمع مسابينا خا فقاد غويتا يخونيلنا هذانا حج تردي وان فقاد غويتا مسمع مسابيو ايكونني انا نموماتو انت دالي يزلخو نسخاتكم تعنقفون لهم انا نتعيو تدالي يلو نغويتا ناس كرسوس كل مسوات خفل تدالي يلو مسبلهم كم زي سمعهم مسفلت استعون تايلهم فقاد غويتا يخون اي خطعن كم انتو غينو فقادو اسخاون تردي كان تدا غينو فقاد غويتا يخون نيلم شعو مس منفس قدسن مس فقاد املاخن كسامع معو خلوين اندري املاخ زي طببزين خلاتنا يا هبلنا مكراخ مصي كلو نحما قطر عيلنا زي كنا اكزيابير املاخ نسوم بوخ حلفنا كم زدليك نفلت قبالنا
بحمام ديو زحلف بوخ حلفنا يخيل اغزابير بسنات دي زحلف بوخ حلفنا يخيل اغزابير بمعصرت دي زحلف بمعصرت حلفنا يخيل بمغرفت دي زحلف بمغرفت حلفنا يخيل اغزابير بتنسو زدليو زبل مغدي كحلفنا نغزابير قليلي كبيدا يكون نغزابير سلازد ما فقاد اغزابير انتايو يلنا كنفلت املاخ نخلاتنا ሚስጥሩ ይግለጽልን ጎይታ ይባርኩም አብተ ዝቀጽል ድማ ጉዕዞን አብ ኢየሩሳሌም እንታይ መስልኒ ራይ ወጂ ጳውሎስ ካበይና በይ ዝኸይ ዘሎ መስልኩም ካብ ኤፌሶን ወጺው በተን ተፈላለየ ዓድታት ሐሊፉ ናብ ቂሳሪያ መጽሎ ካብ ቂሳሪያ ወጺው ድማ ናብ ኢየሩሳሌም ገጹ ከይዲው ምክንያቱ እትኻል አይትን ቢት ጎይታ ናይ ክርስቶስ ዝበሎ አብ ቅድመ አሕዛብ አብ ቅድመ ደቂ እስራኤል አብ ቅድመ ነገስታት ናዓይ ሑርያ ቀሐይ ዝበሎ حجنا يا حزاب قعزو وديو نبي يورساليم نبتم زتغزرو مسكر كخوني زخيل زل سلازي دما باولوس ابكن متوم زتغزرو كن حج زفاررحو حجنا باولوس مكرا خمز يفرح مسكر كوين متان كركبيلو تاي جبرالو نقدميت غصو يدفال ابكن مدك اسرائيل كما يغيرون غويتا خمز حغسو دما ابت زقصل كنرينا غويتا باولوس كما يخمز خور ابكن ميو ماسيو احغويس كانيخه قبلو يكبرنا من الله يخون لبي يعرف كايو يخا داي بحاكي مسكرنت كا سميعيلو غويتا امس باولوس كسما مع خلو خنرينا املاخنا كلاتنا ميستري غلصلنا كلاتنا ابزلنا يخوينا نصلي بوبيلنا خنودينا زيابير املاخنا نابونان بود خا بيسوس كريستوس من مسغنا كالونا سلا قالكا سلا ميستر كان مسغنا كالونا فقادكا متان كنفلت اغزابير تفقادكا زغلص منفسكا اوشنا ختحتمو بشم يسوس نصلي يالونا ولا زعنقف مخنيات انترخمنا ولا زعنقف نزغوتتن مخنيات انتمص وغويتانا باخا نصلي يالنا بمستوعالنا باخا خنملالس بمستوعال مساخا كنصنع ابقالكا متان دوك نبل كتردانا بودخا بيسوس كريستوس نصلي يالونا نغرنا كل نسخ حلفو كاب كل خفا حلونا بشم تفكرو ودخا يسوس كريستوس كتبل